شالوم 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 ቤተሰብ እግዚአብሔር አምላክ ከመይ ሓዲርኩም ኢየሱስ ጎይታ እዩ ሎሚ ድማ እንካፈሎ ቃል ኣብቲ ዘርኢ ኮነን ኣብቲ ምድሪ ይትሽግር ዝብል እዩ ሃሌሉያ ኣብቲ ዘርኢ ኮነን ኣብቲ ምድሪ ይትሽግር ኢየሱስ ንዘላለም ጎይታ እዩ ዘርኢ ባህሪኡ ሽግር የብሉን ዘርኢ ናይ መፍራይ ዓቕም ኣለዎ ዘርኢ ናይ ምግላጽ ዓቕም ኣለዎ ዘርኢ ናይ መብዛሕ ዓቕም ኣለዎ ዘርኢ ብዕጽፍ ናይ መውሳኽ ዓቕም ኣለዎ ነገር ግን እቲ ሽግር ኣብቲ ዘርኢ ዘይኮነስ እቲ ዘርኢ ኣብዚ ዝረአሉ ምድሪ እዩ ስለዚ ብብዙሕ መንገዲ ነዘቃሎሚ ክንርኢና መጽሓፍ ቅዱስ ወንጌል ማርቆስ ምዕራፍ 14 ክንከይድ ኢና ወንጌል ማርቆስ ምዕራፍ 4 ክብል የቕሬታ ካብ ተቕሲ 14 እቲ ዘራኢ ነቲ ቃል ዘርኦ እቶም ቃል ኣብ እተዘርኦ ጥቓ መንገዲ ዘለዉ እዚኣቶም እዮም ምስ ሰምዑ ብኡ ንብኡ ሰይጣን መጺኡ ነቲ ኣብ ልቦም እተዘርአ ቃል ይወስዶ ከምኡ ኸኣ እቶም ኣብ ከውሒ እተዘርኡ እዚኣቶም እዮም እቲ ቃል ምስ ሰምዕዎ ብኡ ንብኡ ብሓጎስ ይቕበልዎ ንሽዑ እዮም እምበር ሱር የብሎምን ድሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ እቶም ኣብ እሾኽ እተዘርኡ ድማ እዚኣቶም እዮም እቲ ቃል ዝሰምዕዎ ነቲ ቃል ዝሰምዕዎ ሓልዮት ዝዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ ፍረ ዘይብሉ ድማ ይኸውን እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም ነቲ ቃል ዝሰምዕዎ ዝቕበልዎን ፍረ ኸኣ ዝፈርዩ ገሊኡ 30 ገሊኡ 60 ገሊኡ እውን 100 ኢየሱስ ጎይታ እዩ ኣሕዋት ኣስተውዒልኩም ሓዙ ብዙሕ ግዜ ብዙሕ ምልክት ሕቶታት ንገብረሎም ነገራት ኣለዉ ንምንታይ ቃል ኣምላኽ እንዳተምሃሩ ከም ዘይኮኑ ንምንታይ ከምዚ ድልውጥ ተድኸውን ተቃሊልና ብዙሕ ንዛረቦ ነገር ኣሎ ሓደ ነገር ኣርጊጸ ክነግረኩም ቃል እግዚአብሔር ካብቲ ሓደ ናቱ ባህሪ ለዋጥ ምዃኑ እዩ እቲ ቃል ብትኽክል እንተዳ ኣብ ትኽክል ስፍራ ተረኺቡ ኣብ ትኽክል ስፍራ እንድሕር ቦታ ተዳ ሒዙ ናይ ምልዋጥ ዓቕሚ ኣለዎ ናይ ምስራሕ ዓቕሚ ኣለዎ ናይ እግዚአብሔር ቃል ሓቂ ኣብ ልቢ ክሳዕ ዝበጽሕ ዕድል እንተዳ ረኺቡ ትራንስፎርም ናይ ምግባር ዓቕሚ ኣለዎ መጽሓፍ ቅዱስ ኢሳይያስ 54 ከምኡ ይዝብል ከምቲ ዝናምን ውርጭን ምስ ዘነበ ንምድሪ ከይተርከሰ ፍረ ከምትህብ ከይገበረ ዘይምለስ እቲ ካባይ ዝወፅእ ቃል ድማ ከምኡ ኣብቲ ኣነ ዝደልዮ ከየስለጠ ናባይ ኣይክምለስን ኢሉ ቃሉ ብባህሪኡ ኣስላጥ እዩ ቃል ኣምላኽ ብባህሪኡ ለዋጥ እዩ ቃል ኣምላኽ ብባህሪኡ ካልእ መልክዕ ኣትሓዚ እዩ ነገር ግን ኣብዚ ጽሑፍ ዓበይቲ ምስጢራት ኣለዉ እቲ ዘራኢ ዘርኢ ክዘርእ ወፀኢልዎ እቲ ዘርኢሉ ብዝቐሚጥዎ ዘሎ ንናይ እግዚአብሔር ቃል እዩ እቶም 4 ዘርኢ ዝተዘርአሎም ምድርታት ድማ ንሶም ከዓ ናይ ሰብ ልቢ እዮም ርአዩ እቲ ዘርኢ ኣብቶም 4 ምድሪ ዝዝራእ ዘርኢ ሓደ ዓይነት ዘርኢ እዩ እቲ ዘርኢ ሓደ ዓይነት ዘርኢ እዩ እቶም ምድሪ ግን በበይኖም እዮም እቶም ልቢ ግን በበይኖም እዮም ካብዞም 4 ልቢ ድማ ኣብቲ ሓደ ልቢ ጥራሕ እቲ ቃል ከድምዕ ከሎ ንሪኦ ኣብቶም 3 ግን ከድምዕ ከሎ ኣይንሪኦን እቲ ቃል ዘይኮነ ምድማዕ ዝሰኣነ እቶም ነቲ ቃል ዝተዘርአሎም ልቢ ነቲ ቃል ከድምዐሉ ብዝኽእል መንገዲ ዝጠዓሙ ስለ ዘይነበሩ እዮም ርአዩ እቲ ቀዳማይ እቲ ቃል ዝተዘርአሉ ኣብ ጥቓ መንገዲ ኢልዎ እዚ ጥቓ መንገዲ እቲ ቃል ዝተዘርአ ገለገለ ሰባት ንናይ እግዚአብሔር ቃል ይሰምዑ እሞ እቲ ዝሰምዕዎ ቃል ገና ኣብ ውሽጦም ስፍራ ክሕዝ ዕድል ከይሃብዎ ካልእ ነቲ ቃል ኣንጻሩ ዝኾነ ድምፂ ዕድል ክቡ ይጅምሩ እሞ እቲ ቃል ካብኦም ይስረቕ እቲ ቃል ናብ ውሽጦም ኣይከይድን እቲ ቃል ናብ ውሽጦም ኣይዘልቕን እቲ ቃል ኣብ ሓሳቦም ግዜ ይወስድን ንምንታይ ተተባሃለ ልክዕ ነቲ ቃል ካብኦም ክሰርቕ ዝፃናቶ መንፈስ ኣሎ ፀላእ ኩሉ ግዜ ኣብ ህይወትና ምንም ነገር ክወስደልና አይደልን እዩ ሓደ ነገር ጥራሕ ግን ክወስደልና ኣዝዩ ይደሊ ቃል ናይ ትሉዕል ቃል ኣብ ልብና ስፍራ ክሕዝ አይደልን እዩ ናይ ትሉዕል ቃል ኣብ ልብና ቦታ ክሕዝ አይደልን እዩ ንምንታይ ተዳኢልኩሙኒ ይፈልጥ እዩ እንተዳ ኣተቃል ስፍራ ሒዙ ከም ዝልውጠና እንተዳ ኣተቃል ቦታ ሒዙ ከም ዝቕይረና ስለዚ እዩ እዞም ኣብ ጥቓ መንገዲ ዘሎ ልቦም ረእይዎ ንብዙሕ ድምፂ ቃልዕ ዝኾኑ ሰባት ማለት እዩ ማይጋነስ ንብዙሕ ድምፂ ቃልዕ ዝኾኑ ልቦም በዚ ቃል ክሰምዑ ጾንሑ በዚ ካልእ ነገር ክሰምዑ ይውዕሉ ስለዚ በቲ ካልእ ክሰምዑ ከለዉ ነቲ ቀዲሞም ዝሰምዕዎ ይምንጠሉ ይሕደጉ እንታይ ደኣ ዘይንልወጥ ተበሉ ከመይ ኢሎም ክልወጡ እቲ ዝልውጥ ቃል እኮ ይሕደጉ እዮም ዘለዉ ኢየሱስ ንዘለኣለም ጎይታ እዩ እቶም ኣብ ካልኣይ ደረጃ ዘለዉ ሰባት ከዓ ረእይዎም
اتخال مدرخ أريوه تقال زرو تقع من قد زوليلو اتخال دما خمزيلو كمو دما يلو اتم اب كوحي اتزورو ازياتم ايوم اتقال مسمعو بؤو بحاغوس يقبلو ازيوم دما لبهم بكوحي زتمثل سباتهم كوحي ببهريونت استزرق قال نوشت سورو كسدد ايخولونيو رأيوه ازوم اب كوحي استزورو سبات لبهم كم كوحي زخونه نتقال املاخ مسمعو ببزح حاغوس يم زقبلو مخنياتو ناي እግዚአብሔር ቃል በባህሪው አحጓስ ስለዝኾነ بحاجوس يقبلوه نشعو إيو منبر سوريا بلومن دحر سلة قال مكرا ويسدت مسكونة قلت إفهم يعنقفو إزوم صفات زيوم دمار إيوهم قال እግዚአብሔር أب جيزي دحان أب جيزي سلام أب جيزي مكنوان هاليلويا يبلولو يسحقولو يحقوسولو نجرجن سلتك قال challenge مسمعة سلتك قال فتنة مسمعة اتقال ناي بحقي اوشطوم سور كيسدد سلازص انح بحقي اتتمال زسحقلو قال اب هيوتوم سور سديدون وشطوم كمزي قرصوم مراغاغصي سلتقال زمص challenge دوكم ليكولونيوم سلتقال زمص فتنا خغافوط يكولونيوم سلتقال زمص مكرخ غافوط يكولونيوم ازوم سبات زيوم الله خطبلوم تصنحمو غله ነገር ከተናخفوم مجمرو زيلو يخونخا اتقال دي ديلووطوم كوينو አይኮነን ነትዝልውጥ ቃልምበር ክሳብ ሱሩ ዝሰድን ውሽጦም ዕድል ይሃብዎን ኢየሱስ ንዘል ዓለም ጎይታይ ቀጺሉ ድማ እቶም ኣብ ጥቃ እሾኽ ዝተዘርአ ኸኢልዎ ናይዚኦም ካብ ብጣዕሚ ዝገርመኩም ነገር እዩ እቶም ኣብ እሾኽ እተዘርኡ ድማ እዚኣቶም እዮም ነዚ ቃል ይሰምዕዎ ሓልዮት ዝዓለም እዚኣን ምዕሻው ሃብትን ካልእ ትምኒትን ኣትዩ እቲ ቃል ይሓንቆ ፍረ ዘይብሉ ድማ ይኸውን ርኢኹም ናይዚኦም ድማ ከመይ ዓይነት ሰባት እዮም ተዳኢልኩም ነቲ ቃል እግዚአብሔር ይሰምዕዎሞ እቲ ናይ እግዚአብሔር ቃል ዝሰምዕዎ ኣብ ህይወቶም እቲ ክገብሮ ዝደሊ ንኽገብር ስሩሑ ክጅምር ምስ ደለየ ናይዛ ዓለም እዚኣ ፍትወት ናይዛ ዓለም እዚኣ ባህጊ ናይ ስግኦም ትምኒት ናይ ገንዘብ ህርፋን ናይ ሃፍቲ ምናምን ዝብሉ ፍትወታት ነቲ ቃል ዝሓንቁ ካልእ ፍትወታት ኣብ ውሽጦም ዕድል ይህብዎም እዞም ኣብ ውሽጦም ዕድል ዝተወሃቡ ፍትወት ዓለም ኣብ ውሽጦም ዕድል ዝተወሃበ ፍትወት ሃብቲ ነቲ ዝተቀበልዎ ቃል كسرحهم عدل كم زخلي يقبروه نتقال يحنقمه كم زي فري which means أبهيوتهم وتصيتو خم زي قلت يقبروه اتقال دي وتصيتاو زي كونه أيكونن اتقال وتصيتاو نخي كون كاله نتقال زي متشؤو بهجتاتن تمنيتاتن أوشتهم سفراس لزحوزيو ريخهم أبزنابتن كلل دبلو مالتو كوايو نتقال كلووت أميداليهم اتقال نخي لووت أمجن حما أزخونو بهجتات أوشتهم يحسو مصحف قدوس كفتوت عالم كنرحق يزنغرنا ኢየሱስ ንዘል ዓለም ጎይታዩ ከባጋ ዓለም ክንርሕቅ ይዝነግረና ኢየሱስ ንዘል ዓለም ጎይታዩ ምንም አይነት ነገር ስለ ቅድምና እግዚአብሔር ቃል ምንም አይነት ነገር ቅድም መንግስቱ ከነቀድም አይግበአናኒ ገለገለ ሰባት አምላክ እንዳበሉ ሁሉ ቅድሚኡ መገንዘብ ቅድሚኡ ሀብቲ ቅድሚኡ ካልእ ነገር እንዳሰርዑ እግዚአብሔር ንምንታይ ዘይልውጠኒ ኖ እቲ ቅድሚኡ ተሰርዖ ዘለኻ ነገር እቲ ቃላው ውሽጥኻ ንኸይፈሪ ንኸይሰርሕ ያሐንቆሎ ስለዚህ ክንጥንቀቅ ይግበአናዩ ምንም አይነት ባህግታት ምስትውሽጥና ዘአተው ቃል ዘይሰማምዑ ባህግታት ኣብ ልብና ዕድል ክንቦም አይግበአናኒ ዕድል እንተሂብናዮም ግን አከቢድ ክሳራ ከእቱናዮም ክልውጠና ዘአተው ቃል ከም ትክልውጠና ዝግበኦን ኸይልውጠና ከሐንቆ ይኽእል እዩ ስለዚህ መጀመርታ መንግስቱን ጽድቁን ኣብ ልብና ይቀድም እንበር ፍትወት ዛ ምድሪ ባህግ ዛ ምድሪ ናይ ዓለም ነገር አይቀድም ናይ መጨረሻ ግን እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም نتقال زسمعوه زقبلوه فرخا أزفريو قليو 30 قليو 60 قليو 100 ريخم اتوم اب صبق مدري إلوهم نقال እግዚአብሔር صبق لب زلوهم سبات الله ازوم سبات زيهم بقال املاخ لبهم زي وادادر بقال املاخ لبهم مس منم عينت منقد زي دارادريهم لبهم كم قلعه بغرهنت نتنا እግዚአብሔር تخول قال بقى خم ህፃን ንጸባ ዝብህግ ብዙሕ ባህጊ ዝጽበይዎ ንኽልውጦም ድማ ልቦም ብዙሕ ኤክስፔክት ዝገብር እቲ ቃል ንኽልውጦም ልቦም ብዙሕ ዝኣምን ብዙሕ ሓረር ዝብል በቃል ኣምላኽ ጥራሕ ዝኾነ ሓጎሶም በቃል ኣምላኽ ጥራሕ ዝኾነ ባህጎም እዞም ሰባት እዚኦም ልቦም ነቲ ቃል ትኽክለኛ ስለ ዝኾነ ኣብ ህይወቶም 30 60 100 which means ዘደንቕ ለውጢ ዘደንቕ ፍረ ዘደንቕ ዕቤት ኣብ ህይወቶም ክረአ ይጅምር እቲ ዝገርመኩም ግን እቲ ቃል ኣብ ኣርባዕቲኦም ቶም ልቢ ዕላምኡ ከምኡ ይርኸም ትፈራይ ነገር ግን
ነቶم ልብን ኸይፈሪ ኣይመችእዎን ስለዚ ሎሚ ነቲ ቃል ብዝምችእ መንገዲ ነዳለወሉ ነቲ ቃል ክንምችአሉ ንዕኡ ነቐድሞ ኣምላኽ ሰማይ ብቓሉ ክልውጠና እዩ እቲ ሽግር ግን ኣብቲ ዘርኢ ኮነን እቲ ሽግር ግን ኣብቲ ምድሪ እዩ ስለዚ ኣይትጋገዩ እቲ ቃል ዘይልውጥ ከይመስለኩም እቲ ቃል ከም ቀደሙ ለዋጢ እዩ ትማልን ሎምን ንዘለዓለም ንሱ ያው እዩ ንሕና ኢና ነለዎ